ሰላምታና ይብጻሕኩም ኣብ ዝተፈላለየ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ዝሓለፈ እዋን ኣብ ዘቕረብናዮ ትሕዝቶ ዘካፈልኩምና ርእይቶ፣ ሃናጺ ርእይቶታት ንኹልኹም ተኸታቲልኩም ግዜኹም ወፊኹም ንዘካፈልኩምና ሓሳባት፣ ርእይቶ ብምሉኡ ንኹልኹም ክብረት ይሃበልና ንብል። ሕጂ እውን ርእይቶታትኩም ኣይፈለየና እናበልና ናብ ሎሚ ሕክያ ወዲ ኸረን ንሰግር ኣለና። ወዲ ኸረን እንቋዕ ደሓን መጻኻ። ሎሚ እውን እንቋዕ ደሓን ጸናሕኩም። ከመይ ቀኒኻ? ቁሪ ከመይ ኣሎ? ደሓን በርቲዕና። ቁሪ በርቲዑ ኣሎ። በርቲዑ ኣሎ። ቀትሪ ግን ጽቡቕ እኮ እዩ ዝውዕል። ቀትሪ ዋላ ሙቐት እዩ ዝውዕል። ቀትሪ ጸሓይ ኣሎ። እወ። ደሓር እዩ እቲ ከባቢ ሰዓት 5፣ 6 እወ። በዚ መጽኢ ዘይበልካዮ ትኽርትም መጽ። ከምኡ እንድዩ እዚ ናይ ክላይመት ነገር። እወ፣ ከምኡ እዩ። ቀትሪ ሙቐት ኣሎ። እቲ ግዜኡ ኸኣ እዩ፣ ሕጂ እዋኑ እዩ። እወ፣ ረቂቑ እንት ነብስና ግዲ። እወ። ቀልጢፉ ብዓጽምኻ በጽሕ። እወ፣ ጸጋ ኣለና እንዲ ብሃገርና። እዚ እቲ ዓቕምና እዩ እቲ ዛሕሊ። እወ። ምስ ጸሓይ ዘሎ እዩ። ገሊኡ እኮ ጸሓይ እኮ ትጠፍእ እያ። ፈጺምካ እኮ ጸሓይ ዘይረኣየሉ፣ ዋ፣ ምስዚ ማህረምትና ንሕና እውን ኣይንኽእሎን። ምስዚ ማህረምትና? እወ። ኣዋ፣ ኣይንኽእሎን። ኣይምኸኣልካዮን። እዛ ዓድና ጥዕምቲ ግደፍ። ብገለ ተሸፊኑ፣ ብስኖው ዶ፣ ዓለም እኮ ክንደይ እያ ትሳቐ። እወ። ኣባና ግን የለን ጸገም እዚ። ዋ፣ ዕድለኛታት ኢና። እወ። ቁሩብ ኣዋርሕ እዮም ዝዘርኡ ዘይበሉኻ ነው። ነስተውዕለሉ ዶ እዚ፣ እቲ ክላይመት ናይ ሃገርና? ኣብ ኢድካ ዘሎ እወ። እዞም ወጻእተኛታት ግሮም እዮም እኮ። እወ። ዝገርመካ እዩ። ነፈርቲ ዘይንቀሳቐሳሉ ወላ መካይኖም እንድየን በረድ ዝሽፈና። እወ፣ እሱ ኸኣ ዝገደደ እምበሪ። እዚ ሕጂ እንታይ ይፍለጥ ኣብ ሃገርና? የለን፣ ዋ፣ ጸጋ እኮ እዩ። ወሪድና። ኣይንፈልጦን። ግን ነስተውዕለሉ ዶ እዩ ሕጂ? ኣብ ኢድና እንዲ ዘሎ፣ ኣብ ኢድካ ዘሎ ተስተውዕለሉ። ኣብ ኢድካ ዘሎ ወርቂ ኣብ ኢድካ ዘሎ ምስ ከድካ እኳ ኢኻ ትፈልጦ ዓድኻ ስጋዕ ክንደይ ጥዑም። ሃገርናስ እምበር ኢኻ እኮ ትብል። ሙቐቱ ዕቁን፣ ዛሕሉ ዕቁን፣ ወላ እዚ ኩሉ ብዕልቕልቕ ከዝጠፍእ ቀሊል ኣይኮነን እኮ። ምንቅጥቃጥ መሬት፣ ገለ እሱ ኸኣ ዝኸፍአ። እዚ እሳተ ጎመራ ዶ ገለ እዚ ናይ ተፈጥሮ ጸገማት ሲ ካብኡስ ተገላጊልና ፈጣሪ። እዋ፣ ቅዱስ ሃገር እዩ። ዘይጥዕያት ጎረቤት ዳልዮምና እምበር ካልእስ ኩሉ ኣለና ደሓን። ጥዑይ ጎረቤት ሃብካ። እሞ ሎሚ ናይ 2022 ትኸይድ ኣላ። ከመይ ትርእዮ ካብ ሓደ ዓመት ናብ ሓደ ዓመት ትሰግር ከለኻ? እስከ ኣብ ግዜ ሜዳ ንጀምሮ እሞ ሓድሽ ዓመት ከመይ ትቕበልዎ ነይርኩም? እስከ ብውልቅኻ ሓድሽ ዓመት ክበሃል ከሎ ከመይ ተስተማቕሮ? እወ። ኣብ ገድሊ ዘይጥዕም እዩ ኩሉ። እወ። ኩሉ እኳ ጥዕም እዩ። እወ። ዋላ እታ መዓልቲ ሓድሽ ዓመት ኣይሃልዋ ኩላ ሓንቲ እያ። እወ። ጥዕምቲ እያ። ቁሩብ እንታይ ኣለዋ ናይ ሓድሽ ዓመት? እጥቀማ ይጥቀማ እተን ሳብና ክመጻኻ እየን። ኣሃ፣ ብምኽንያት ሓድሽ ዓመት። ወታደላትካ ቁማላ ዝነበራ ገለ ዝነበራ ኣብ ቴኖ ጠጢቕካ ሓጻጺብካ ቁሩብ ጽርይርይ ትብል። ኩልዕልዕ ትብል። ክብርቲ እያ ሓድሽ ዓመት ኣብ ሜዳ። እወ። እወ። ኩልዕልዕ ትብል። ጣጣ ልመጻኻ በተን ዘለዋ በታ ዘላትካ ተሰሪሓ። ዋ፣ መዓት ድሙ ድሙ እዩ። በቃ። እቲ ስዋ በዝሕ ካብቲ መግቢ። ፈጨው ኣላ ሸዓ። ሄዳ። እወ። ተኸየብ ሽዑ ፍስሃን ደስታን እዩ ዝወርሰካ። እወ። እወ። ድሕሪ ናጽነት ከ? ብዙሕ እዩ ዝስእለካ። ሕጂ ድሕሪ ናጽነት ህይወተይ ሙሉእ ኣብ እንዳ ስንኩላን እንዲ ሓሊፉ። እወ፣ እወ። ኣብ እንዳ ስንኩላን ሕጂ ኣብዚ ዕድመ እዚ 10 ዓመት ዘለኽዎ ከምዚ ነቲ በዓል ምስኦም ክነብዕል ኢና ኢሎም ተመጺኦም ጥራሕ እየ ዝሕወስ። እወ። እምበር ቀልጢፈ እየ ዝኸይድ። ኣሃ፣ ስለምንታይ? ከምዚ መስተታት ገለ መለ ብዙሕ ኣይፈትዎን። ሕጂ ዝዘናጋዕ ገለ ተሎ ግን፣ ገለ ዝበሃል ተሎ ኣስሓቕ፣ ኣስሓቕ፣ ኣስሓቕ ኢሎም ሓደ ክልተ ግን መዕለሊ ኸ? ኣይቀርብን እየ። ኣሃ። ኣይደልን እየ። ተሓሪምካዮ ኢኻ? በቃ ጸሎ በቃ። ጸሊኤ። እሱ እውን ጸሊኡካ ኣሎ ማለት እዩ። ብጣዕሚ። እንቋዕ ጸላኒ። ኣይደልየን። ጽልኢ ምስ መስተ ዋላ ጨና ዘዋጽኣካ እዩ። ሽጋራ ጸልእ። እንታይ ትብል? ጨና ጸልእ። እምበር በኾኽ እያ ነይራ። ባቡር። ተባኮ ኣይኣኽለንን። እንታይ ትብል? እወ፣ ኣይኣኽለንን። ሕጂ ከምዚ ሓድሽ ዓመት ገለ ክኾኑ ከለዉ እቶም ብጾተይ ይደልዩኒ እንድዮም። እወ፣ ተዕልል። ሕጂ መክሮፎን ገለ ገብሩ ገለ ኣብኡ መጺኤ ቁሩብ የዘናግዖም። እወ። ኣስሓቕ፣ ኣስሓቕ፣ ኣስሓቕ ቢለዮም ምሉቕ ኢለ ዕርግ። ከቢድ እዩ። እወ፣ ንሶም ከኣ ንዖም ክትመስል ይደልዩኻ፣ እናረሰንካ ክትከይድ። ይደልዩኒ፣ ክሓድር ይደልዩኒ። እወ። ግን ክስታይ ኮይንና ሎሚ። ብእዋኑ ገዛ ኮይኑ። ዝገርም እዩ። እወ፣ ከመይ እሞ እቲ ብውልቅኻ ኸ ሓድሽ ዓመት ኣብ ገዛኻ? እወ፣ ኣብ ገዛይ ጽቡቕ እየ ዘሕልፎ። እወ። ደቀይ ኣኪበ፣ ሕሩደይ ገይረ፣ ልክዕ ከም ልደት ከም በዓል እየ ዘሕልፋ። እወ፣ እወ። ኩላ እታ ዘላትኒ ትሕዝቶይ ገይረ ብዓቕመይ። እወ። ጽቡቕ ኣሕልፋ። ቡነይ ገይረ፣ ገለ ቀትረይ፣ ዝፈትዎ ከምዚ ከማኻ ከዓ ዕድም ሕሾ፣ ፈቐድና ሕሾ። ተዓደምኩ ከዓ እወ፣ እወ፣ ክንፅበያ ኢና እሞ። መቐረት ዘለዎ ከዓ ዕዱም እየ ዘለኹ። እወ፣ ላዝም። ዕድል ሽዑ። ጥራሕ ኢድካ ድዩ ዝምፃእ ወላ ከመይ እዩ? ና፣ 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 ጥራሕ ኢድካ እዩ፣ ጥራሕ ኢድካ እዩ። በቃ፣ ፅቡቕ። እምበር፣ ከም እወ። ዝደሓቅ ሕጂ እንታይ ብህግ መሲልካ፣ እወ። ዓመታት ስለ ዘይብልና እዩ እምበር። እወ። ማኪናኻ ጌርካ ደቅኻ ሒዝካ ባፅዕካ ትኸይድ፣ ገሌኻ ትኸይድ፣ ገለ ብሓቂ፣ ትኸይድ፣ ደስ ብሓቂ። ዝብለኒ። ወላ እዚ ኤሪትሪያን ሜድያ እንተ ደረት ክስታይ ኮይንና እዩ እምበር፣ ዮናስ ዓቢ። እወ። ዓዲ ቀይሕ ከይድና ክንምላእ ግባኣና። ፅቡቕ። ሰንዓፈ ከይድና ምተመላእና። ብዙሕ ቦታ፣ ተዘክሮታት ቦታ። ከባቢ ምሃበና፣ ምርጋፅ፣ ኳዓቲት፣ በዚ መፂልካ፣ እዚ በዓል ረዛ፣ ገለ መለ፣ ምኸድና እኮ። ክንከይድ ኢና ዳሕና ኣጆኻ። ፅቡቕ እኮ እዩ እዚ። ባጀት ክስታይ ገሊኡ እውን ሰኣን ምሕሳብ ክኸውን ይኽእል፣ እወ። ክንገብሮ ኢና። ዓዲ ኾላ ምኸድና፣ ገለ ምኸድና፣ እወ። ዓሰብ ምኸድና፣ ኩሉ ምኸድና ግን እወ። እቲ ዓቕሚ ክስታይ ይገብር። ገለ ሰባት ኣለዉ ሕጂ ብምኽንያት ሓድሽ ዓመት ኣብዛ ትመፅእ ዘላ ዓመት ከምዚ ክገብር እየ ዝብሉ። ንኣብነት ወልፍታት ኣለዉ፣ ሓደ ካብኡ፣ ሽዑ ክገድፎ እየ፣ መስተ ክገድፍ እየ፣ እዚ ባህሪ እዚ ክገድፍ እየ ዝብሉ ኣለዉ። እዚ ከመይ ኢኻ ትሪኦ ወዲ ኸረን? ዓመት ክንፅበ ኣለና ድዩ? ና፣ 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 ና። እወ። ኣነ ሕጂ እንታይ ኣብ ህይወተይ እንታይ ይብል መሲልካ? እወ። ኣታ ኣምላኽ ቁሩብ ተረኺበ ካብታ ዝረኸብኳ ንተፀገመ ክሕግዝ ዕድል ሃበኒ እየ ዝብል። እወ። ኣነ ህይወተይ ሙሉእ ከማይ እየ ዝብል። ከምዚ ሽጋራ ክገድፎ እየ ገለ ገለ። እዚ ታህዲድ እዩ። ኣሃ። ታህዲድ እዩ። ምሕዳግ መን ኣምፂዋ እታ ወልፊ? ባዕልኻ እኮ ኢኻ ተምፃየና። እወ፣ እወ። ወጢጡ ዝበካ ኣሎ። ወይ ከዓ እቲ ዓመት ኣየምፃልካን። ኣየምፃ ወሪድዎ። ኣሃ። ኣለዎ ዓመት ምስኡ እንታይ ርክብ ኣለዎ? ትእሳር እውን የብሉን። ንፅቡቕ ነገር እዩ ዝዕድመካ እኮ ዓመት። ንኽፉእ ነገር ዝዕድም ዓመት የለን ክነግረካ። እወ። ንስኻ ኣብ ዝደለኻዮ ሰዓት ብተካ ኣሎ። ጠቅ። ቆራፅነት። ቆራፅ ውሳኔኻ እዩ ዘርኢ እኮ። ጠረግ ተብላ እንታይ ጥዕና ትረክብ እምበር ትመውት ዲኻ? ኣሃ። ኣይትመውትን እያ። ምናልባት ሽዑ ንሽዑ እቲ ክልተ ሰሙን፣ ሰሙን፣ ክልተ ቅነ፣ ሰለስተ ቅነ ቀጨውጨው ብለካ ኸውን። እወ። ትገድፎ፣ ኣይናተይ እንተኢልካዮ ኣይናትካን እዩ እኮ። ኣይናተይን ኢለ እየ። ቆራፅነት እዩ ዝድለ። በቃ። ግልፅ እንዳበልካስ ኣይከውንን እዩ። ኣይከውን እዩ፣ ከመይ ገይሩ ክኸውን እሞ እንታይ ኢና? እንድሕር ግልፅ እንዳበልካ ትኸይድ ናብራ ዘሎ እዩ። የለን እኮ። ግልፅ እንዳልካ ትኽየድ ኣይኮነን። ንስኻ ውሳኔኻ ከመይ እዩ? ትብዓትካ ስጋዕ ክንደይ እዩ? ትብዓትካ እኳ ኣብኡ ውስኖ እዩ። ተባዕ ምዃን ወሳኒ እዩ። ወሳኒ እንድሕር ኮይንካ ጠብ ትገድፋ። ንኻልእ ነገር ትውስን ዶ? ትውስን ኢኻ። እወ፣ ንኽትበልዕ ከማን ትውስን ኢኻ። ትውስን፣ ትውስን። ሕጂ ክበልዕ ጠምየ ኣለኹ ኢልካ ትውስን ኢኻ። እወ። ከምኡ ክትሓስቦ ኣለካ ነቲ ወልፍኻ። ሕጂ ገድፎ እየ ትብል። ቻው። ዓመት ከይተጸበኻ ወላ? ገድፎ። ናይ ዓመት እንታይ ወሪድዎ፣ ዓመት ምስኡ እንታይ ምትእስሳር ኣሎ? ምናልባት፣ ናይ ባህሊ ጸዓዱ ኣሎ እንዲ? እወ። ኣብ ሓድሽ ዓመት ከምዚ ዶ፣ ከምዚ ዶ፣ ከምዚ ኣቑሑት ንቕይር ገለ መለ ዝበሃል ኣሎ እኮ። እሱ ይገድሰካ፣ ንስኻ ከም ዓድኻን ከም ሃገርካን ከም ህዝብኻን እንዶ ኺዳ። እወ። ከም ነብስኻ ኸኣ ኺዳ። ከም ነብስኻ። ምእማን እኳ እዩ፣ ዮናስ። እወ። እንድሕር ኣነ ክነብር እየ ኣብዛ ዓለም ኢለ እንድሕር ዘየእሚነያ ነብሰይ፣ ክነብር እኽእል ዶ? ኣይከኣልን። ከቢድ እዩ። መድፍዕ ከም ዝወደቐካ እዩ። ዓለም ከባድ እያ ክነግረካ። መዓት ዕልቕላቕ፣ መዓት ዕልቕላቕ፣ መወዳእታ ዘይብሉ፣ መወዳእታ ዘይብሉ፣ መወዳእታ ዘይብሉ ሽግር እዩ ዘለዋ። ባዕልኻ ሓንቲ ንእሽተይ ሽግር ምሽ ተምጽእ፣ እንድሕር ነታ ሽግር፣ እዚኣ ሽግር ኣይኮነትን ኢልካ ኣሚንካ እንተዘይፈቲሕካያ፣ ከከንዶ ጥማር ሽግር እዩ ዝመጸካ። እንዳተደመረ፣ እንዳተደመረ ዓቢ ክኸውን እሞ ትፍንጀር። ኣየእትወካ። ሽጋራ ልምዲ ኣለካ፣ ትገድፎ። እወ። ኣነ ምኽንያቱ እንታይ ከሲበሉ? እንታይ ካብ ሽጋራ እንታይ ረቢሐ? ንነብሰይ እንታይ ረቢሐ? ንኸባቢየይ ከ እንታይ ረቢሐ? ኣይረባሕኩን። ሃስየ ዶ? እወ። ወላ በቀራርባኻ። ሽጋራ ዝሰቲ ሰብን ኣብ መንጎና ኣትዩ እዚኣ እንተትውላዓ ዮናስ፣ ኣነ ንስኻ እንታይ ዓይነት ድምፂ ምገበርና ፍሉጥ እዩ። እወ። እቲ ሰብ ክንደይ ይነፅለካን ኣብ ግምት ትእትዎ። እቲ መስተኸ ስጋዕ ክንደይ እዩ ዓቕምኻ? እንታይ ደረጃኻ? መን ኢኻ ኸ? ኣብ ከመይ ትሰትዮ ኣለኻ? ንነብስኻ ትሓታ። ምስ ነብስኻ ኢኻ ትዕልል እኮ። ነብስኻ ምስ ኣየድልየኒን እዩ ትብላ እሺ። ውስን። ቻው። ኣየድልየኒን እዩ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ፣ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኢልካ ሽዑ፣ ዋ፣ ባዕሉ እንዳመቀረካ፣ እንዳመቀረካ፣ እንዳመቀረካ ከይዱ እሞ፣ ደሓር እንታይ ትኸውን ንስኻ? ንዕኡ እንዳጸላእካዮ፣ እንዳጸላእካዮ። ወላ እቲ ባህሪ ዕላል ናይ ሸኽራም ኢኻ ትጸልኦ። ነግረካ። በቃ እንዳጸላእካዮ ትኸይድ። በቃ ከምዚ ጥዑይ ባሕታዊ ትኸውን ሽዑ። ጽቡቕ ከኣ ትድቅስ። ጽቡቕ ትትስእ፣ ስሩዕ፣ ስሩዕ። ንግሆ እኮ፣ ቀደም ሰተያት ከለና እኮ ንመን ጸሪፍና ኢልና ንግሆ እኳ ንሕባእ ኢና። ነግረካ። ተሓቢእካ ኣብቲ ባር ትኣቱ። ኣብኡ ኣቲኻ ሽዑ መተባብዒ ትገብረላ። እወ። ሽዑ ትወጽእ። ደፊርካ ማለት እዩ። እወ። እቲ ትማል ምሸት ዝደፈርካዮስ፣ ትማል እንታይ ገይረ ነይረ ኣብዚ ከባቢ? ትብላ መጺእካ ሽዑ። ተረዲእካ? ወይ እዚ ኸኣ፣ ተካል ኢኻ ኣሕዲርካያ ዘለኻ ሰብ። እወ፣ እወ። ተረዲእካ? ብጣዕሚ። ሕጂ እዚ ሳዕቤናት ኣሎ። ክንደይ ሰብ ትኸስር? ክንደይ ሰብ? ክንደይ ጣውላ ኢኻ ክትግልብጥ? ርዳእማ። እወ። ክንደይ ጠራሙዝ ድዩ ዝውርወር? እግሪ መኸል እኳ እዩ ዝቕየር፣ ገሊኡ ባራት ተሪኸ። እወ፣ ተሓዋወስ። ዋ፣ እንታይ ኣምጽኦ? ሕራይ፣ እቶም ክልተ ሰለስተ ሰትዮም፣ ኣዕሊሎም ዝኸዱ፣ ነብሶም ምመልኩዮም፣ ዓቕሞም ምመልኩዮም። እምበር ኣነ ብመስተ ዝመጽእ ጥዕና ኣሎ ኢለ ኣይኣምንን እየ። የለን፣ እወ፣ የለን፣ ኣይኣምንን ክህሉ እየ። ኣይክእልን እዩ። ግን ኮን ዶ ኾን ትብል። ምኽንያቱ ብዙሕ ርኢና ኢና። ብባጎኒ፣ ብፊስቶ ምሉእ ስዋ ኣብ ትሕቲኡ ኣቲና እኳ ብዋንጫ ሒዝናዮ ኢና። ረዲጋ። ሓሊፉ። ከም መጥሚጥና ይኹን ሕሱም፣ ከም እወ። ሕሱም። እ? ብርብዒት ይኹን ብቁልቲ በሊዕናዮ ኢና። ግን ትርጉም ኣለዎ ድዩ? የብሉን። እንታይ እዩ ነብስና ኮምፕሊትሊ እኳ ኢኻ ተቐይርካ ወዲ ከረን። ዋ፣ ዋ፣ ዋ። ወላ እቲ ስእልኻ እዚ ናይ ቀደም፣ ዋ። እቲ መስተ እውን ተራ ነይርዎ ማለት እዩ። ሕጂ እኮ ከቢብካ እኮ። ወዲና እንዲ። ኩዕሶ እኮ መሲልካ ሕጂ። ሳልስቲ፣ ኣብ ሳልስቲ ሓንቲ ባኒ ትበልዕ፣ ሓንቲ ባኒ። ኣብ ሳልስቲ። ዋዕ ዘበሞ። ኣብ ክንዳይ ቃልሲ ነርና ማለት እዩ። ቃልሲ እኮ እዩ ባዕሉ። ህውከት እዩ። ተረዲእካ ኣሎ? ጨቐቕ ጥራሕ ኢኻ ትሰምዕ እምበር ኣለኹ ይሰምዕና። እወ። ጨቐቕ። ኣብ ኣነሲ ኣብዚ ኣብ ገለ እንታይ ኣሎ? ማለት ቁሩብ፣ ሽጋራ ዘየቋርጹ ኣለዉ። ፈጺምካ ሽጋራሲ ዋ፣ ዋ። ቀጻሊ ብሽጋራ ንሪኦም። ሑእ ክብሉኻ ትሰምዕ። ዋ። ይሄ ደኣ ገለ ተልካዮም ሰዓል ሒዛና ቀንያ ይብሉኻ። ዋይ፣ ወሪድዋ ሰዓል፣ ወሪድዋ። ሰዓል ኣይኮነን ወላ እዚ፣ ሰታይ፣ ባዕልኻ ወላ ትፈልጦ። ሰታይ፣ እወ። ወላ ኣረቂ ዝሰቲ፣ ካልእ ዝሰቲ፣ እወ። ኣይገድፍን። ወላ ሽጋራ ኣይስተ። እወ። ምባል ይብል። ኣይገድፋን። እዛ ሕጂ ናይ ምኽንያቱ ዛሕሊ ገለ ኣይኮነትን እዚኣ። እሳ ቀንዲ ዘሎ ልዕሊ ዓቐን ዲኻ ትኹዕወሉ ዘለኻ። እወ። ናውቲ ከብድኻ እኮ እው እዮም ዝብሉ ዘለዉ። እወ፣ ይእዊ። እዋ። ኢላ ረድረድ ደብለ እቲ ኢዳውካ እኳ መን ደኣ ረድኦም ሕጂ? ባዕልኻ መን ክረድኦም? ባዕልኻ፣ ረድኦምን። ባዕልኻ ዶክተር፣ ባዕልኻ ተዘይረዲእካያ እንዳ ኣኺልዋ። ክው ይነብሩ። ኣባና እንታይ ክነብሮ? እነቕጹ እምበር። ክሳብ ናብ ሳንዱቕ ምኻድ እዩ። ቻው፣ ኮፍካ፣ ኣጋጢምና እንዲ። ቀደም እናሰቲኹ ከም ኣጋጢምኒ ናይ። ድርቕ ይብል፣ ግድን ደሎ እዩ እኮ። ደሎ መሲልኒ ስቕ ኢለ ሕክዮ፣ ቀደም ነቒጹ እዩ ሰብኣይ። ከምዚ ዓይነት። እዋ፣ ኣይ። እዋ፣ እዋ፣ ከቢድ እዩ እኮ። ሽዑ ክንደይ እንዳ ፖሊስ ተጸዊዖም ገለ መለ ምስኡ ከመይ ጌርካ ምሳኻ ዶ መጺኡ ኢሎምኒ ክንደይ ኮለል ነይርዎ። ኦ። ዋ፣ ኣብዚኣ ኮፍ ኢሉ እታ በዓልቲ ባር መጺኡ ሓንቲ ዳብል ይሰትዩ ኢላ። ብሰንኪ መስተ እዩ ዝኹሉ። ወ፣ ደኺሙ እንዲ ነቒጹ። ዋ። ዋይ። ከምኡ ከኣ ኣሎ እኮ። ከቢድ እዩ። መውታት ኣሎ። እ? ከይድካ እንዳ ኣውቶቡስ ትስቀል፣ ኣቑርደት ትኣቱ። ዋው ትብል። ብዘይ ልብኻ። ብዙ ናቱ እንተኾይንካ ፎ እዩ ዮናስ። ፎ። ኦ፣ ብህይወትካ ሞት እዩ እዚ። እንታይ ዳ? እንታይ ዳ? ስማዕ፣ ብጀካ ናይት እኮ ቤተክርስትያን እኳ ድወል እዩ ለይቲ እንዳኸድና ከለና። እንታይ ትብል? ብናት ቤተክርስትያን። ይወግሕ። እወ፣ ኣይንእለን ናት ቤተክርስትያን። ናብቲ ናህና ቤተክርስትያን ናበይ። ያ ጀማዓ ክትብል ትሓድር ኣብኡ። ውይ፣ ዝገርም እዩ። ደሓር እወ። ክነግረካ እዩ ናስ ዓርከይ። ኣብኡ መስተ እንድሕር ሰቲኻ፣ ሕጂ ብደገ ኢሎምኻ፣ ገለ ገለ ኣዕሩኽተይ ኣለዉ ዝፈትዉኒ ዘዕልሉኒ። እወ። ገሊኦም ኢሎምኻ ሸውዓተ ታንኪ ነቃጺሎምሉ ኢሎምኻ። በቲ ብኡ፣ በቲ እቲ መስተ ናይ ፈረንሳ፣ ናይ ሩስያ፣ ናይ ገለ እንድሕር ሓዋዊስካዮ። ዘየለ። እተን ታንክታት ይረኣያኻ ኢሎምኻ። ሸውዓተ እንዲገብሉ ኢሎምኻ። እዚ ገና መስተ፣ ዝዓርከይ ጸገም እኳ። መስተ ኣብ መስተ እዩ። እወ፣ እወ፣ እወ። መስተ ኩሉ ዘምጽኦ። ጭትካ እዩ። እወ፣ ኢላ። ከቢድ እዩ። ከቢድ እዩ። ከቢድ፣ ከቢድ። ኣብ ገሊኡ እንታይ ቁሩብ ዘተሓሳስበካ ነገር ኣሎ። ንኣብነት ሲ ኣይሰትን እየ እንዳበልካዮ ከለኻ ሲ ዝቕዳሕ ይቐድሑልካ ቢራ። ኣንታ ኣነ ኣይሰትን እየ እንዳበልካዮ። ጌጋ። እንታይ እዩ እዚ? ደሊን እንተልካ እኳ ይደሊ። ገሊኡ ኸዓ ጥዕና ከም ዘይብሉ እናፈለጠ። ጸበል ይብሉኻ ወረ። እንታይ ጸበል ደኣ፣ ጸበል። ደሓን ተቀላዕላ እንዳወፁ ባዕሎም ሲ ጸበል ይብሉኻ። ከመይ ኢኻ ትርእዮ እዚ? ብፍላይ ከኣ ጥዕና ዘይብሉ ሰብ ሲ ኖ፣ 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 ኖ እብለካ። ሕማሙ ትፈልጦ ኢኻ። ዋ። ኖ፣ እዚኣ ሓንቲ ትብለካን እያ እናበልካ ላላ፣ ላላ፣ ጌጋ፣ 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 ጌጋ። ወላ ቡን ከምኡ ርእነ። እወ። ወላ ቡን ጌጋ እዩ። ቃል ዓለም ኮ ገይሩ ይኮነን እቲ ሰብ ከምኡ ዝብል። ጌጋ እዩ፣ ጌጋ፣ እወ። ጌጋ። እንተ ደኣ ተቐሪቡ ኮ ተቐሪቡ እዩ፣ ግን ተቐሪቡ እዩ፣ ቻው፣ ጥዕንኡ ባዕሉ ፈልጣ። ጥዕና ኣነ ባዕለይ እየ ዝፈልጣ እኮ። ርዲ ኣካይዳ ኣነ እየ ዝፈልጣ እየ ናት ሓወይ። ርዲካ? እወ። ኣካይዳ ግን ሰብ ከዓ ክሕግዘካ እዩ ዝግባእ። ኖ፣ እወ። ወረግ ባዕሉ እውን ክብለካ የብሉን፣ እንተ ደኣ ጥዕና ዘይብልካ ኮይንካ። እዚ ኣልኮላዊ መስተ ሲ ብኸምኡ ኣነ ዋላ ብሓይሊ ብላዕ ዝብለኒ ይፈቱኒ። እወ። ኣይፈትዋን እየ። ብላዕ ይብለኒ፣ ደልያቶ ኮይነ ቀልዓለም ዘይብላ፣ እወ፣ ሕራይ። ወጠጥ ኣይደልን። ኣይደልን እየ፣ ኣይፈትዋን እየ። ወጠጥ ጌጋ እንድዩ፣ ጥዕንኡ ትፈልጦ ዲኻ? እወ። ኣይትፈልጦን ኢኻ እኮ። ዝገርም እዩ። ሻሂ ዘይፈቱ ሰብ ኣሎ። ኣሎ፣ ብሓይሊ ሽኮር ሻሂ ዘይደሊ። እወ። እወ። ጥዕንኡ ከዓ ሓንቲ ይብለካኒ ከዓ እምበር ኣላ፣ እዛ ቃል እዚኣ። ኖ፣ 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 ሓንቲ ይብለካኒ ይብሉኻ። ይብልዎ። እወ፣ ይብለካ እምበር፣ እንታይ ኮይኑ ዘይብለካ? ጥዕና ምስ መግቢ ዝትብሎ ዘለኻ። ዓመት ተጸቢኻ፣ ኣብዛ ትመጽእ ዘላ ዓመት እዚ ክገብር እየ ኢልካ ግዜ ዘይምጽባይ ጽቡቕ እዩ። ንሱ እውን ክዕሽወካ ይኽእል እዩ። እቲ ትወስዶ ውሳኔ፣ ከም ዝበልካዮ፣ መጽሓፍ ዲኻ ክትገብር ትሓስብ? ቁሩብ ባህሪኻ ዲኻ ክትግምግመሉ ትደሊ ዘለኻ? እቲ ሓድሽ ዓመት ምጽባዩ ብዙሕ ትርጉም ዘለዎ ኣይኮነን። ከም ዝበልካዮ፣ ንሕና ኢና እኮ ቀመር ጌርናሉ ዓመት ብቁጽሪ ንጽሕፎ እምበር፣ ንሱ እኮ እዩ እቲ መዓልቲ። ስቕ ኢሉ እዩ ዝቕጽል ዘሎ። ስቕ ኢሉ እዩ ዝኸይድ ዘሎ። ሓድሽ ነገር የብሉን። እታ ጸሓይ 2023 ትመጽእ ዘላ ንሳ እያ። እቲ ዝሓለፈ ዓመታት ብምሉኡ ተቐየረ ነገር የለን። የለን፣ የለን። ስለዚ ብሓቂ ግን ደስ ዝብለካ ሓደ ዓመት ትውስኽ ከም ዘለኻ ጌርካ ምሕሳቡ ጽቡቕ እዩ። እወ። ምግምጋም፣ ካብ መገምገሚ ግን ጽብቕቲ እያ። መገምገሚ። እወ፣ መገምገሚ ወላ ኣብ ኩሉ ዝግበር እዩ። ወላ ተባእስካዮ ንኽትዕረቐሉ መዘኻኸሪ ከማን እወ፣ ትጥቀመላ። ከመይ ሓሊፈ? እወ፣ ኣነሲ እወ፣ እወ። ካብዚ ክገብር እየ፣ እዚኣ ክገብር እየ፣ ከምዚ ሽጋራ ዶ ገለ ዝብልዎ መስተ ዶ እወ። ዘይኮነ ንሱ ሽዑ ግበሮ። ፍልይ ዝበለ። ግዜ ኣይትሃቦ። ግን ምግምጋምካ ጽቡቕ እዩ። ኣነ ንምግምጋም ግን ተገድስ ኮይና ትስምዓኒ። እንታይ ገይረ? እወ። ዝሓለፈ ዓመትሲ እንታይ ገይረ? እንታይ ኣፍርየ? ጠባየይ ከመይ ነይሩ? ዕዉት ዶ ነይሩ ጉዕዞይ? እወ። ምስ ሰባት ዝነበረኒ ርክብ ከመይ ነይሩ? ብሓቂ። እወ። እወ፣ ግምግም እየ። ሕጂ ኣነ ግን እንታይ እቐድሕ እየ። እወ። ከመይ? እቐድሕ ክብለካ ከለኹ፣ ካባኻ ሕጂ ብዙሕ ዝቐዳሕክዎ ኣሎ ዮናስ። ብዘይ ቀልዓለም እብለካ ኣለኹ። እወ። ኣብዚ ውሽጢ ዓመትሲ ንዮናስ እንታይ ከሲበሉ እየ ዝብል። ምክንያቱ ብትምህርቲ፣ ብደረጃ፣ ብካልእ እስኻ ትሓልፈኒ። ትርዳእ ኣለኻ? ዓቕሚ ነፍሲ ርኣይ። እወ፣ ደሓን። እወ። ኣብቲ ናትካ ትምህርቲ ደረጃ ንኽበጽሕ ግን ወላ ኣጠማምታኻ እያ ድሕልዎ። ኦ፣ thank you። ተረዲእካ ኣለኻ ክብረት ሕጂ? ይሃበልና። ዮናስ መብዛሕትኡ ህይወተይ ዝሪእኹ ሕጂ ክንእደካ ወይ ገለ መለ ከምዚ እሽሕረሉ ዓይነት ከይከውን። እወ። ብዘይ ቀልዓለም ዘይጽላእ ጠባይ እዩ ዘለካ። ተናፋቓይ ዮናስ ብልቢ እወ፣ ክብለካ ኣለኹ። እወ። ኣነ ንስኻን ካብዛ ማስ ሜድያ እለይ እንተ ንብል ሓደ ክልተ ወርሒ እወ። ኣበይ ከይዶም ኢሎም ሰብ ብዙሕ ምድሓት እዋይ፣ ክብረት ይሃበልና። ይስምዓኒ ንዓይ ብእምሮይ። እወ፣ እንታይ ይመስል? እወ። ትርእያ ዘለኻ ወዲ ኸረ? እወ። እወ፣ ከምዛ ትርስዖ እኳ ካብ ንዓይ ንስኻ ሓደ ሓደ ግዜ ርስዖ እየ። እወ፣ ሓቅኻ። ይርስዓ። ሽዑ ትግጥመኒ። ኣሃ። እወ። ወዲ ኸረ እንኮ፣ ዋ፣ ዝኽፉእ እኳ እያ ገይራ ዘላ። ትብለኒ ሽዑ ባዕልኻ። የብሎ እየ። ባዕልኻ ትዕርዮ። ብሓቂ። ብዝኾነ መቸም፣ ባህ ዘብል ባህሪ ክህልዎ ሓደ ሰብ ጽቡቕ እወ፣ ኮይኑ ይስምዓና። እወ። ብሓፈሻ። ኣነ እንደይ ምቐጸልኩ። እወ። ከምዚ ባህ ዘብል ባህሪ ተዘይህልወካ። እወ። ሓደ ሓደ ግዜ ኣነ ምቁራጽ እየ ዝፈቱ። እወ። ካብ ምስ ሰብ ክቋየቕ እወ። ምቁራጽ ደስ ዝብለኒ። ብድኽ ኢልካ እወ። ኮፍ። በቃ፣ ኮፍ ረፍት ኮፍ። ትብል። እወ፣ ኖ፣ እንታይ ኣለካ ትበኣስ? ኣብ ምንቲ ምንታይ? እወ። እሱ ጸሎ። ሕጂ ዓቕሊ ወሳኒ እዩ። ዓቕሊ ወሳኒ። ናትካ ህይወትሲ ኣብ ናተይ ህይወት ስጋዕ ክንደይ ተኣሳሲሩ ይኸይድ ኣሎ ንላዕሊ። እወ፣ እናተመሃሃርና ኢና ንኸይድ። እወ፣ እወ። ሕጂ ንሕና እኮ ፍጹማት ኣይኮናን፣ ከም ዝበልካዮ፣ ወላ ኣብዚ ንፍንዎ መደባት ጉድለት ኣለና እኮ። መሊኡ። ለባማት ኣለዉ ዝእርሙና ሕጂ። እወ። ግን ሓለንጊ ሒዝካ ኣይኮናን። እወ፣ ቀስ። ፋስ ሒዝካ ኣይኮንካን ንሓደ ሰብ ትእርሞ። ትእርሞ ኣይኮንካን ዘለኻ፣ እንተ ደኣ ፋስ ኣምጺእካ ትቐትሎ ጥራይ ኢኻ ዘለኻ። እወ። ሕጂ ምእራም ክንተኣራረም ጽቡቕ እዩ። እዛ ኣብዚኣ ዝገበርኩማ ከምዚኣ ጌርኩማ ጎዲላ፣ ከምዚ ተትምልኡላ፣ እዚኣ ፈኺሳ ነይራ። ከምዚ ዝብለካ ሰብ ይኸይደካ እዩ። እወ። እንተ ፋስ ሒዝካ ግን ክትእርም ኣይኮንካን። ፋስ ክንሕዝ የብልናን። ነቲ ኣነ ሕጂ ብኣሜሪካ ነይርና ሓደ እወ። ደይ ካልእ ከቢድ ስራሕ ረኺቡ ኸውን ገለ እምበር፣ እወ። ቀጻሊ ደዊሉ ዲስካስ ምሳይ ይገብር ነይሩ። ጽቡቕ። ሕጂ እዚ ንኣብነት ዝበልኩኻ፣ ወላ ዓቕምና ምገበርና፣ ከምዚ ኢልኩም ኣብ ዞባታት ከምዚ ተትመልዎ ገለ ዝበለኒ ሕጂ ንሱ እዩ። ርእይቶ ጽቡቕ በለኒ ጽቡቕ ነይሩ። ጽቡቕ እዩ እዚ። ክነግረካ። ካልእ እዩ። ሕጂ ሎሚ ዳርጋ እንታይ ገለ ስራሕ ክትረኽቢ ኮይኑ ጠፊኡ እምበር ብሱል ነገር እዩ ዝነግረካ ነይሩ። እወ፣ እወ፣ ብሓቂ። ሕጂ እቲ ህዝቢ ደሓር እንዳደለየካ እንዳሰምዓካ ከይድ ነው። እወ። ከምኡ ጽቡቕ እዩ። እዛ 2022 ተሪር ናይ መኸተ እዋን ዝነበረሉ እዩ፣ ከምቲ ትፈልጦ ማለት እዩ። እወ። እስከ ኣብዚ ከ እንታይ ትብል? ብፍላይ ኣብዚ ናይ መኸተ እዋን። እወ፣ ምኽንያቱ ናይ መወዳእታና መስል ሕጂ። ምኽንያቱ ብዘይቀልዓለም እብለካ ኣለኹ፣ ዓድኻ ብመዳፍዕ እንዳተወርወራ፣ ዓድኻ ሚሳይላት እንዳተወርወራ ትም ዝብል ዘሎ ኣሎ ኢለ ይሓስብ እየ። ምኽንያቱ ድሕነትና ብደምና፣ ድሕነትና ብዕጽምትና ምዃና ኣሚንና ንቃለስን ንኸይድን ህዝቢ ኢና ንሕና። እወ። ከይተተንከፍና ዘይንትንክፍ ህዝቢ ኢና። ነግረካ ብዘይቀልዓለም ሽምና ዝብልሉ፣ ሕሰምና ዝደልዩ፣ ክፉእና ዝምነዩ፣ ባሕርና ዝሃርፉ፣ እቲ ፍቕሪ ናይ ነንሕድሕድና ተጠማሚርና ንኸዶ ዝቐንኡ እንድሕር ረኺብካ፣ ኢድካ ኣጣሚርካ ኣይትጽበዮን ኢኻ። ኣይንጽበዮን ከኣ ኢና። እቲ ዝግበር ከኣ ብምሉኡ ህዝቢ ኤርትራ ብሓደ መለኸት ተሲኡ፣ ነቲ ዘድሊ ዕላምኡ ወቒዑ፣ ኣብ ሰናይ ሃዋህው፣ ጽቡቕ ተስፋ፣ ጽቡቕ ህይወት ንመርሓሉ ኣየር በጺሕና ኣለና ይብል ኣነ ብናተይ ገምጋም። ጽቡቕ ብሩህ መጻኢ ኣለና። ኣለና ብጣዕሚ። ምኽንያቱ ጎረባብትና ጥዑይ ይግበረልካ ብሉ ኣቦታትና። ጎረቤት። ጥዑይ ዕድል ኣይረኸብናን። ጥዑይ ዕድል ተዝኸውን ነይሩ፣ ነቶም ኬንያውያን ኣብዚ ምጺእካ ነዚኦም ኔው ትገብሮም። ብዘይቀልዓለም እዩ ዝብለካ ዘለኹ። ምኽንያቱ ስጋዕ ክንድኡ ክትጸልኦ ንሓደ፣ ንሕና ንህዝቢ ንጸልእን ኢና። ህዝቢ መዋስብቲ እዩ፣ መናብርቲ እዩ፣ ዝቕጽል እዩ ህዝቢ ጎረባብቲ ኮይኑ። እቶም ዝመጹ ስርዓታት ኣብቲ ከባቢና ግን ናይ ብሓቂ፣ ናይ ብሓቂ ንምዕባሌና ኣዝዮም ድሕሪት መሊሶምና እዮም ክነግረካ። ኣዝዮም፣ ወላ በተሓሳስባና ክነግረካ። ወላ በተሓሳስባና ናብኦም ጥራሕ ከም ንጥምት ገይሮምና እዮም። ንኻልእ ምዕባለ ከም ዘይንጥምት ገይሮምና እዮም። ብዘገም ኢልና ግን ኩሉ እቲ ነገር ሕጂ ብሰላም ዓሪፉ ዘሎ መስል፣ ምሉእ ሰላም ከኣ ግበረልና። ንሕና ሰላም ኣይንጸልእን። ጽቡቕ። ካብ ሰላም ዝርከብ ኣዳዕዲዕና ስለ ንፈልጦ፣ ምኽንያቱ ኲናት ዝፈልጣ እዩ ዝፈልጣ፣ ዘይፈልጣ ፓኒን እያ ትመስሎ። ኣብ ኲናት ዘይወዓለ በሊሕ። እወ፣ ኣብ ኲናት ዘይወዓለ በሊሕ ዝበሃል ንሱ እዩ። ኲናት እንታይ ወስድ? ገንዘብ ወስድ፣ ዶላር ወስድ፣ ሰብ ወስድ፣ ጥሪት ወስድ፣ መሬት ፍሕር፣ ዘራእቲ ዕኑ፣ ሞት ኩሉ እንድዩ ይወስድ። ኲናት ማለት ሞት እወ፣ እኮ እዩ። ኲናት ኩሉ ጥፍኣት እዩ። ካብ ኲናት ዝረብሐ ኸኣ ኣብ ሙሉእ ዓለም ወላ ሓደ የለን። ምኽንያቱ ኩሉ ነገር ዜሩ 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 ብሰላም እዩ ዝውዳእ እሞ፣ ናይ ልቢ ሰላም ክፈጥረሎም እቶም ኣንጻርና ዝሓስቡ፣ ንዓና ክፉእ ዝምነዩ ኸኣ ጽቡቕ ይሕስቦም። ንሕና ክፉእ ሓሲብና ስለ ዘይንፈልጥ፣ ክፉእ ኣይንሓስብን ኢና። ንክፉእ ዝሓስበልና ኸኣ ኢዳውና ኣጣሚርና ስለ ዘይንርኢ፣ ንኹሉ እንትናና ርኢኻ እዚ ዓመት እዚ በዳሂ ዓመት ነይሩ ክንብሎ ንኽእል። ጽቡቕ። 2023 ከኣ ዝያዳ ራህዋን ሰላምን ቅሳነትን ዝለዓለ ዘመነ ምትሕቑቓፍ ብጣዕሚ ክገብረልና። ኣብ መወዳእታ እንታይ ትብል ንኹሎም ተኸታተልትና በዚ ኣጋጣሚ 2023? በዚ ኣጋጣሚ ንኹሎም ተዓዘብትናን ደገፍትናን ዮናስ፣ ኣነ ቀዳመይቲ ዝብላ ፍቕሪ እያ። ዘይተጠማመረ ህዝቢ ወላ ሓንቲ ክገብር ኣይክእልን እዩ። በታ ፍቕርናን በታ ጥምረትናን በታ ሓንቲ ኤርትራን ብልጽግትን ምጭውቲ ሃገርናን ንኸነማዕብል ሙሉእ ኣእምሮናን ኣድህቦናን ናብኡ ክንሓስብ፣ ሓድሽ ዓመት መጺኡ እንታይ ጎዲሉ ኣሎ፣ እንታይ ጎዲሉና ኣሎ ኢልና ኸኣ ነብስና ክንፍትሽ፣ እንድሕር ተባኣስና ኣሊና ኸኣ ነንሕድሕድና ክንዕረቕ፣ ብሰላም ክንውድኦ። ምኽንያቱ ህዝቢ ኤርትራ በጽዋር ኣይኮነን ሓያል። ህዝቢ ኤርትራ ባህጊ ኲናት ኣልይዎ ኣይኮነን ሓያል። ህዝቢ ኤርትራ ኣብ ጥምረቱ እዩ ሓያል። ንኣብነት ኣብዚ ናይ ዋንጫ ዓለም ዋዛ ሓንቲ ንእሽተይ ክድርብየልካ እወ፣ ዮናስ። እወ። ኣሜሪካስ ጎል እትያ ብቐዳማይ። እወ። ሓደ እዩ ኣሜሪካ ኢሉ። እወ። ሓደ ጎበዝ በዚ ድሕሪኡ ጸኒሑ ጉንዱር ኢሉ ለኺዕዎ። ዒጣ ኢልዎ። እዚኣ ንትግራይ ትስዕርኒ ኣይፈትወኒ ኢልዎ ንክልቲኤን። ተረዲእካ ኣላ። ሕጂ ኣሜሪካውያን ሲ ብጀካ ክፉእ ንኤርትራ ጽቡቕ ሓሲቦምልና ኣይፈልጡን እዮም። እወ። ብምንም ተኣምር ሓሲቦምልና ኣይፈልጡን እዮም። እወ። ንሕና ኸኣ እንታይ እቲ ምስጢርና፣ እንታይ እቲ ሓይልና ጠፊእዎም ዘሎ ኸኣ ምንታይ እንተ ኢልካ ርኢኻዮ ዮናስ፣ እወ። ኣብ ፍቕርና እዩ። ኣብ ጥምረትና እዩ፣ ምስጢር ኣብ ውህደትና እዩ። እምበር ሰብ እንታይ ሓይሊ ሊና ኮይንና ዮናስ? ረዲካ? ሰብ እንታይ ሓይሊ ኮይንና? ኣነ ንባዕለይ ህይወተይ ክቕፅል፣ ነብሰይ ክቕፅል፣ ሃገረይ ከፍቅር፣ ህዝበይ ከፍቅር ዝገበረኒ ኣካል እኳ እቲ ህዝቢ ባዕሉ እዩ። ባዕሉ ህዝቢ ኤርትራ እዩ። ንዕኡ ማዕዳ ዘድልዮ ህዝቢ ይኮነን። እቶም ምሁራት ኤርትራውያን ዘለዉ ኣበርክቶኦም ንዓዶም ክገብሩ፣ እቶም ሃብታማት ዘለዉ ራስማሎም ነጆ ከጠምቱ፣ ንኩሉ ህዝቢ ኤርትራ ብሓደ ጥምረት፣ ብሓደ ፍቅሪ፣ ብሓደ ሰላም፣ እቲ ንብህጎን ንደልዮን ተጠማሚርና ክነኹድድ እንድዩ። እሱ ኸዓ ይምፃልና ይብል። ኣጆኹም፣ ኣጆና ኸዓ ብሎም። ከም ኣፍካ ግበረና ወዲ ኸረን፣ ክንበፅሖ ኢና። ፀገም ዘለዎ ኣይኮነን። እቲ ግዜ ከም ንሪኦ ዘለና ኩልና እናተቐየረ መፅእ ኣሎ። እሞ፣ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ነዚ ክትከታተልዎ ዝፀናሕኩም ትሕዝቶ ንኻልኦት ሸየር ኣብ ምግባር፣ ክትተሓባበሩ እናዘኻኸርና፣ ንኹልና ርሑስ ዓመተ 2023 እናተመነና ንሰናበት። ዕድመን ጥዕናን ኣብ ዘዘለና ይግበረልና። ኣሜን። ሰላም። ኣሜን ኢና። ኣሜን ኢና። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምፅን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።